ناي مساح ساعات ناس لذا أخلنا كلنا تتصاوتي نبناي ممجبي بوتانا عبرحنا توم حموشة تتصاوتي بجنزبهم ممكن نجوز لذا أنيو شعون بجنزبهم دس بولهم مجبازهم إحنا جن كان تعتدليز مسألة جنزبنا كان مجب كعنينا ولا ون نتمج بنت تسألنا يو جنزب لذا بلنا كلا أمراتنا برا ناب إيرتران من لسلو معال تقدر خلص نبره توم كاب استفاد عليه حجرات أوروبا زمصودك جانتنا استفاد عليه ناشتهياباتنا على ثمانينا نبيت سبون كلهم يلو خنا نبر إذا قال كنا حسب الجبرنا نبار كابزيج حدا خبأتهم نبايك قريب سلطاتنا يسدرا بيتو كاي نجمر مسدرو أبسدات يزنبر استفاد علينا حرس سلطات يري نمو كما مرقتنا عبا حوو ناي على تلدف اشتحفتو زي مثلا مسات سيدتات يريان زي عدي يا إزغاء من آسي يندابل نقولهم سدلو موبايلو على لين أنا بحسابنا بتاع كده قواس دراي تمليسي مسدرو كوارا درجم نتعب كنا تقرأي مساعد كوي دهايزت في أمن إسي حوي مستي أب موبايل مسحفتو تحاوي فوزنا ورا حوو أما ساسيلي لك حقوس بيهوت انتني خاطر أيوبو سيدتات مرأي يغسل ليرو نتي أبو تدرنا عدميون ودعي ولاديون مستي بارلا تخليلو مكينان دا مرحيز تسأل سيد ولاديون أما زازلكو حجون أبل بيك أن إيدي وعركان كلا سمعني نير كاب جبو 500 يورو تيو نبا حقوي كتيمر ليخا إلو جذب قوصر مسرع هو هندبت كان بحر حسابات زبارة برد أو حنقول حسابات كمشون جمو كميد أخلتنا دك حد هاجر أن بابرانها أصمين من يخي أبزي بوتوس نبرزلو نسون بيت سوو جذب كمرة علو المكاني قالو أن خالد زراي تحيزي إزاتو مسخايت نحكي تفعني كسبتي مبقاس قرب بالكور كله كحسب له جزء خمسة اللي نترديه. توم كاب استفلا لي عقرات زمس استفلا لي زي نزلهم إرتاعان كجانتنا مسانا بزهر كمان نور. كاب صوتان من وصايز هون جزء أمريك أسي كلاسهم كوينهم بتليفون مسدرهم كعلو يوم دول. توم بيت رازم مسانا تصوت جنا بحبارينا نحلي. زبزحنا أبتعت منا بروز لو ولد ولدنا من ساتنا دزينا نزان يشتعل لتقيمنا عبد السفيع عالم نسمع بلاك من سات عالم كرعبي كابتا عباي بيت مأسر فوينا زل عيتنا نحد من بعد مبارك من زي مرضنا نايم هدام مدباينا ورمدان لكا قمتم كاب كال هاجر زمان صورك جانتنا حقوس يلينا جنزب يلينا نسأل نتولي قبعنا السلام عليكم لا أما ترى ساجن كما يسمعك ترى أول سعيد أول سعيد كان عنده الله اخترفت له إيرترا إذا جت أمايزي أيكون تجمع إذا ملكت إذا سيمتوم نايت تجمع حمام الحرسة وحميمه إذا سيم مانيفستيشن هو مانيفستيشن نايت حمام سيمتوم نايت حمام ينبر تحمام مسيكونا إيرترا وحاف تدافي إوان نبلو تدكتاتر ماتيو كوفيلو مشالو قرب إوان تاليلو بدحرية مستفلتا شعيت تتأقام أب عراق أب 9 نانا إذناي خلطة شحن سلستن كوينات لا تخيل خلو مينستر ناي إنفورميشن نير الصحف دبهال الصحف جمع أمريكاوان باغداد بوب يمرولو باغداد بوب انتايو بقى أمريكا خاطو باغداد كاتوسي أو قريبا بقى بتخبي ناي باغداد كتما أو لو تكسو تخصص ما تنكبت تحلف بكاميرات الرأي زي بقى دمسيسنا يوم نيوم إحنا يوم قليلو يدزارب ጋዜጠኛታት ጸውዑ ገለ ተخسر አሞንታይ ገለ ኖ በቃ ናና ኢና ዓወት ይገለ ከም ዘየለ ነገር ሚስትሪያሊቲ አጽብቁ ዝተባተኸ ማለት አሰሐፊ ሽሙ ባዕዳድ ቦብም ዝብሎ ዘም አሜሪካ ዳሃር ካብቲዮም ዝድለዩ ከምዝናይ ካርድ ናይ ካርታ መጻት ምሻለ ዝኽስታይ አው ገረም ተም ዝድለዩ ስእሊ ገረም ዘሚና እንደሊሎም አጅቡ ምስተራይ ዘየለ ዝሰባይ إذا قند طلعوا خمرة يكونن نعو تحس ودا يكونكم سنة نز ولا عن تواجب لكم
እዚ ጽኢሉ ደራፋይ ዋጣ ገለ እዩ ኢንሻአላህ ወላ ሓንቲ ዝዝ ተባህሎ በል ተባህሎ እዩ ዝብል ነይሩ ሕጂ እዚ ንሕና ሳዳም ኢና እንደሊ ነቶም ቀተልቲ ዝነበሩ ሰብ ስልጣን ኢና እንደሊ ነቶም ገለ እሶም ኢንኤብል ዝገበርዎ ደንቆሮ ሰብ ግን ታርጌትና ኣይኮነን ማለት እዩ እዚ ወላ ኣይተኣሰረን ከማን መስለኒ ሜይቢ ኣሲሮሞ ተነይሮም ራይድ ወይም ፈቲሖም ሕጂ ከምኡ እዩ እዚ ሲ ወጊሕሉ ክስታይ ይገብራሎ ዝገበሮ ገበን እንድሕራሎ በቲ ገበኑ ክሕተት እቲ ግዜ ረኺቡ በለፅ ዝገብር ግን ትሪኦም ኢኻ እኮ ኢትዮጵያ ሕጂ ሲ ደርጊ ስልጣን ከሎ ኣብ ከተማ ብስልኪ ዝቕተሉ ነበሩ ብኤርትራ ከምዚ ዕግርግር ዝበሃል ግዜ ነይሩ ዓፋን ዝበሃሉ ነይሮም ኣብ ኢትዮጵያ እውን ቀይሕ ሽብር ዝበሃል ነይሩ መዓት ቴሮራይዝ ገይሮሞ ኣብ ትሽዑ ግዜ ኣጆኹም ደርጊ ኢሉ ግጥሚ ዝፅሕፍ ሰብ ነበረ ከዓ መዓት እዩ ኣብ ኣዲስ ዘመን ዶብ ገለ በቃ ይወፅእ የንብብ ገለ ግን ኣብቲ ክስታይ ወላ ሓንቲ ዘይብሉ ሽዑ ናፅነት ይወደግ ምስ ኣተወ በቃ ገጣማይ ኮይኑ ይነብር እታ ጋዜጣም ተዓፅያ ግን ናይ ግሊ ጋዜጣ ገይሮም ዝፅሕፉ ገለ ምክንያቱ you're not important ክሳብ ክንድኡ ዓብ ሰብ ኣይኮንካን ክሳብ ክንድኡ ተገድስ ሰብ ኣይኮንካን እዮም ዝበሃሉ ዘሎ እሱ እዩ ከዓ እቲ መልሲ ብሂወት ዝሕተት ብገበን ዝሕተት ብጥፍኣት ንብረት ዝሕተት ብጥፍኣት ናይ ኦፖርቹኒቲ ዝሕተት እንድሕር ኣሎ ክሕተት እዚኦም ግን ከምዚ ልዕሊ ሚዛኖም ኣካቢድካ ምርኣዮም ከማን ክስታይ ኣይኮነን ቫልዩ ይብሉን ኣብ ኤርትራ ኣብ ትሕቲ ናይ ኣወል ወዲቓ ከማነሲ ክንብላ ይንኽእልና ዝጥቀሙሉ ሰባት ኣለዉ ኤክስፓየር ምስ ገበረ ክድርብይዎ እዮም ዳትስ ናይ ዲክታተራት መንገዲ ሓንቲ ነገር ተደርብዮ ኢለ ዝሓሰብኳ ማለት እዩ ትማል እውን ኣብ ዝኾነ ሜድያ ቀሪበ ነይረ ዝበልኩ ሕጂ እንድሕር ሰሚዕኻ ይኹንካ እቲ ናቶም ኣዘራርባ እስኻሲ ነቶም ናይ ትግራይ መራሕቲ ዝነበሩ ክቕተሉ ከለዉ ንሕና ኢና ጌርና ኢልካስ ተዛሪብካ ኢሎም ሕጂ ጎማ ናይ ማይ ከምዚኣ ሒዙ ነይሩ ክፍት ኣቢሉ እምንን ምስ ወዳእኻ ነዚኣ ከፊትካ በዛ መክደን እውን ትድርቢ ኢኻ ኢሉ ማለት ሕጂ እዚ ኖርማል ዘረባ ቀሊል ዘረባ እዩ ዝመስል ግን እንታይ ማለት ይመስልካ ኩናት ሕጊ ኣለዎ ብክደና ኣይትድርብን ኢኻ ናብ ህዝቢ ኣይትትኩስን ኢኻ ናብ ቤተ ክርስቲያን ኣይትትኩስን ኢኻ ናብ ቤት ትምህርቲ ኣይትትኩስን ኢኻ ሲቪላውያን ኣይትንክፍን ኢኻ ኢዶም ዝሃቡ ምሩኻት ኣይትሕዝን ኢኻ ገል እዚ ኩሉ ኩናት ከምዚ ዘዝረኸብካዮ ድሌትካ ትገብር ኣይኮነን ኩናት ሕጊ ኣለዎ ወላቶም ዝበርትዑ ልኽ ዘለዎም ፀላእቲ ክዋግኡ ከሎ ከማን ዎር ክራይም ዝበሃሉ እኮ ካብዚ ኩናት ኣይገበር ኣይኮነን ኩናት ክግበር ከሎ ግን ዓለም ለኻዊ ስምምዕ ኣሎ ዘይክየድ ቀይሕ መስመራት ኣለዎ ማለት ሕጂ ኦፊሻል እንታይ ኢሉ ሓደ ሽዑኡ ተጋጊአ ጌጋ ልዒለ ኣለኹ ኢሉ ሕጂ እንታይ ዝብል ዘሎ ስለዚ ቀተልናዮም ተጋጊአ ዝብል ዘሎ ወላስ ኣብቲ ክቕተሉ ከለዉ ጌጋ ሓበሬታ ሂበይ ኢሉ ተጋጊአ ዝብል ዘሎ ምክንያቱ ክልቲአን ክኾን ኣይክእላን እዩ እንድሕር ተጋጊአ ኢሉ ዝቐተልናዮም ኢና ጌጋ ዝብል ዘሎ ወይሲ ኖኖ ካልኦት ቀቲሎሞም ከለዉ ንሕና ቀቲልናዮም ኢልና ኣነ ሓሳዊ እየ ዝብለና ኣሎ ግን እሱ ገዲፍካ ኣብ ኩናት ብኾነ ነገር ኢና ንጥቀም እዩ ኩናት ሕጊ የብሉን ዝብል ዘረባ እዩ ተዛሪቡ ማለት እዚኣ ኣብ ካልኦት ሜድያታት ኣብ ካልኦት እዚ ናይ ኒው ላይን ኢንስቲትዩት ፎር ስትራቴጂ ኣብ ትግራይ ጀኖሳይድ ተገይሩ እዩ ዝብል ፅሑፍ እውን ዘረባታት ናይቲ ፕሮፓጋንዳ ናይ ህግደፍ ከም ጭብጢ ይቕሪቦ ድሓር ኢንክሉዲንግ ናይቲ ዲክታተር ዘረባ ትግራይን ዝኾኑ ኩሎም ዲስታርብድ ማይንድ እዮም ግሪዲ ኣቲቱድ ኣለዎም ኮት ፎር ኮት ማለት እዩ ትሱ ዝበሎ ኮት ኣንኮት ኣብታ ቃሉ ግሪዲ ኣቲቱድ ኣለዎም ዲስታርብድ ማይንድ እዮም ዝበሎ ልክዕ ከምኡ ኣብ ትግራይ ኩናት ክንከይድ ከለና ሕጊ ናይ ኩናት ኣይምልከተናን እዩ ኢሎም ተዛሪቦም ክትብል ከለካ ከም ጭብጢ ተምፅኣ ነገር ነዚ ወዲ ሂቦም ኣለዉ ማለት እዩ ስለዚ ኣነ ዝብሎ እዚ ወዲ እዚ ኢምፖርታንት ኣይኮነን ነቲ ናይ ህግደፍ ስቴት ኦፍ ማይንድ ግን ዘርኢ መስትያት እዩ ሲምፕቶም እዩ ከምዚ ንዑ ምስ ረእኻ ከዓ ነቲ ፈውሲ መሊሱ ይንፅረልካ ማለት እዩ ካልእ ውልቃ ሰባት ኣይ ቲንክ ንስኻ ኣጋይሽካ በዓል መድህን ካብ በዓል ተመስገን ኣሕወኽትና በዓል ኣስማሪኖ ገርመለ ንዖም እንዳልዓልካ ምዝራብ ነቲ ሜድያ ናይ ኣብ ትግራይ ዘሎ እንዳልዓልካ ከነመሓድሮም ዝብል ዘረባ እውን ክስታይ ዘለዎ ኮይኑ ስማዓኒ ከምዚ ቴንታክልስ ዝበሃል እንሻሎ ከምዚ ዘረባ ጥራሕ ገይረ ኣይወስዶን ሲሪየስ ዝኾነ ሪፕሪካሽን ኣለዎ
ብፍላይ ኣብ ትግራይ ድማ እዚ ነገር ክቅፅል ወይ ፅምዶ ክቅፅል ገለ እንተደኣ ኮይኑ እቶም ፅምዶ ዝብልዎ ዘለዉ ክቅፅል እንተደኣ ኮይኑ ነዞም ዝዕንቅፉና ዘለዉ ሲ ከነመሓድሮም ክብል ከሎ ቀዳማይ ታርጌት ገይሩ ይሰርሕ ከም ዘሎ ኢና ንርኢ እቲ ኣብ ትግራይ ዘሎ ህዝቢ ኣብ ትግራይ ዘሎ ዝዓጠቐ ሓይሊ ካልእ ከዓ ነዚታት ንኸይከውን ነቲ ፀጥታ ናይቲ ሃገር ነቲ ገለመለ ኢልካ ብምምኽናይ ናብ ጋዜጠኛታትን ናብ ነፃ ሓሳባትን ነፃ ፕረስን ዝኸይድ መንገዲ ኣይክተሉን ክኾኑ ልቢ ክገብሩ ተስፋ ይገብር ከምዚኣ ናተይ መረዳእታ ዋይ ብጣዕሚ ፅቡቅ ሰዓትካ ቢልካ ካብ ድቃስካ ተሲእካ ሕዚ ናብ ስራሕካ ከይፈቕደልካ ኣለኹ ብጣዕሚ ሳትስፋይድ ጌርካ ንለካ እቲ ተኣሽሙ እቲ ዝሃብካ መብርሂ ብጣዕሚ ዓጊብን ኣሎ ካልእ መዓልቲ ኮንዲሽናት እናረኣና ኣብ ሓደ ሓደ ድማ ዕሙቕ ዝበላ ናይ ሕብረተሰብና ፍልስፍናታት እውን ኣቲና ክንዘራረብ ኢና ሎማዓንቲ የቕኒየለይ በረኸት ሃብተማርያም ካብ ዋሽንግተን የቐኒየለይ ነጋሓወይ ኩላቶም